ኤርትራዊ ተቀዳዳማይ ደቡብ ኣፍሪካዊት ክለብ ኤምቲኤን ኪቤካ መርሃዊ ቅዱስ 124 ኪሎ ሜትር ኣብ ሸፈነ ራብዓይ መድረኽ ወዲቑ ብኢዱ ከቢድ ማህርምቲ ወላ እኳ እንተጋጥሞ ንዝነበሩ ቃንዛ ተፃዊሩ ምስ ቀዳመይቲ ጉጅለ ውድድሩ ምዝዛሙ ይፍለጥ። ቲማል ሓሙስ ኣብ ዝተኻየደ ሓሙሻይ መድረኽ ድማ ብህሉል ግዜ ካብ ሓሙሻይ ናብ ራብዓይ ሓኺሩሎም ኣማኒኤል ኣልኣዛር ተወሳኺ ኣለዎ። ትማላ ሓሙስ ብ183 ኪሎ ሜትር ቀፂሉ ንዝውዕለ ሓምሻይ መድረኽ ዙር ቱርኪ ኢጣልያዊ ኤልያን ቪቪያን ካብ ክለብ ካኖንዳል ብ4 ሰዓትን 34 ደቂቕን ክዕወተሉ እንከሎ ኤርትራዊ መርሃዊ ቅዱስ ምስ ቀዳሜት ጉጅለ ኮይኑ ውድድሩ ድሕሪ ምፍጻሙ ብውህሉል ሰዓት ካብ ሓምሻይ ናብ ራብዓይ ደረጃ ሓኺሩ። ኣብ መወዳእታ 3 ኪሎ ሜትራት ናይ ምምላቕ ፈተነ ዘካየደ መርሃዊ በታ ብተቐዳዳማያ ሬይን ታማራ ብጫ ማልያ ሒዛ ዘላ ክለብ ኮፊዲስ ናይ ፈረንሳ ስለ ዝተሃድነ ክሰልጦ ይከኣለን ኮይኑ ግን ኣብ ውህሉል ግዜ ነቲ ቅድሚኡ ዝነበረ እስጳኛዊ ሉዊዝ ሊዮን ሳንቸዝ ሓሊፉ ናብ ራብዓይ ደረጃ ደይቡ። ኣብዚ ናይ ትማላ ሓምሻይ መድረኽ ኣቐዲሙ 3 ግዜ ዕውት መድረኽ ዝኾነ እንግሊዛዊ ማርክ ካቨንድሽ ብኢጣልያዊ ቪቪያኒ ተሳዒሩ ካልኣይ ደረጃ ሒዙ። ይኹን እምበር ብውህሉል ነጥቢ ቀጠልያ ማልያ ገና ካብ ዝባኑ ኣይወፃን። ክሳብ ሕጂ ተኻይዱ ብዘሎ ሓሙሽተ መድረኻት ሊትዌናዊ ተቐዳዳማይ ክለብ ኮፊዲስ ሬይን ታማራ ብ20 ሰዓትን 35 ደቕን ክመርሕ እንከሎ እንግሊዛዊ ኣዳም ያተስ ካብዚ ተቐዳዳማይ 6 ካልኢታት ድሒሩ ካልኣይ፣ ፈረንሳዊ ሮማን ሃርዲን ኤርትራዊ መርሃዊ ቅዱስን ድማ 38 ካልኢታት ድሒሮም 34 ተርታ ሒዞም ይስዕብዎም ኣለዉ። ዙር ቱርኪ ዓርቢ 2 ጉንበት 183 ኪሎ ሜትር ትሽፍን ተሪር ዓቐብ ተሓኩርን ሻርሸይቲ መድረኽ ኣብ ግዜ ተፃወቲ ርኡይ ለውጢ ከተምፅእ ትፅቢት ተገይሩላ ኣሎ። ኤርትራዊ መርሃዊ ቅዱስ ኣብዛ መድረኽ ንተነፂፈናሉ ዘለዋ 38 ካልኢታት ክመልስ ልዑል ትፅቢት ካብ ዝግበረሎም ተቐዳድምቲ እዩ። ካብ ዜና ቅድድም ብሽክለታ ከይወፃና ከለና ትማሊ ኣብ ጀርመን ኣብ ዝተካየደ ናይ ሓደ መዓልቲ ክላሲክ ውድድር ኢሽቦር ፍራንክፈርት ኤርትራውያን ተቀዳደምቲ ዳንኤል ተክለ ሃይማኖትን ሜሮን ኣማኒኤልን ነንክለቦም ወኪሎም ከም ዝተሳተፉ ተፈሊጡ። ነዚ 202 ኪሎ ሜትር ዝሸፈነ ውድድር ዴኒማርካዊ ኣሌክሳንደር ክሪስቶፍ ካብ ክለብ ካቱሻ ክዕወተሉ እንከሎ ኤርትራዊ ዳንኤል ተክለ ሃይማኖት ካብዚ ተቀዳዳማይ 1 ደቂቕን 10 ካልኢትን ድሒሩ መበል 52 ደረጃ ሒዙ ክፍፅሞ እንከሎ ምስ ጀርመናዊት ክለብ ባይክ ኤድ ዝፃወት ዘሎ ሜሮን ኣማኒኤል ካብቲ ውድድር ከም ዘቋረፀ ውፅኢት ውድድር ኣነፂሮም።